እዚ ኣገልግሎት ቴሌቪዥን ኤርትራ እዩ። ዕዙዝ ሰላምታና ተቐበሉ። ዝኸበርኩም ተኸታተልቲ፣ ከመይ ተምስዩ? ንሎሚ ሶኒ 16 ጥሪ ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት እንሆ። ክትከታተሉና ብኽብሪ ዝዕድም ጴጥሮስ መንግሴ። ኣርእስተ ዜና። ፌስቲቫል ኤርትራውያን ነበርቲ ኣውስትራልያን ኒውዚላንድን ኣብ ከተማ ሜልበርን ብልዑል ድምቀት ተኻይዱ። ኣብ ንኡስ ዞባ ባጽዕ ተሳታፍነት ደቂ ኣንስትዮ ኣብ መኣዲ ትምህርቲ ዕቤት ኣርእዩ። ኣብ ሓሽሻይ ሸፈነ ክትትል ቅድምን ድሕርን ሕርሲ ክታበት ህጻናትን 95 ሚእታዊት በጺሑ። ኣስታት ክልተ ሲሶ ሃብቲ ዓለም ኣብ ኢድቶም 1 ሚእታዊት ካብ ጠቕላላ ህዝቢ ዘቑሙ ሃብታማት ከም ዘሎ ተገሊጹ። መንግስቲ ፔሩ ናዕብን ዕግርግርን ንምህዳእ ንዝኣወጆ ህጹጽ ናይ እዋን ሓደጋ ድንጋገ ኣናዊሕዎ። ኣብ ዲሞክራሲያዊት ሪፐብሊክ ኮንጎ ዘሎ ቅልውላው ሽበራዊ ጉጅለ ዳዕሽ ከስፋሕፍሕ ባይታ ከም ዝፈጠረ ተገሊጹ። ሃገራዊ ምትእኽኻብ ዝሕመረቱ ባህላዊ መሰናድኦታት፣ መዘናግዒ መደባትን ሰሚናር ህሉው ኩነታትን ዝትሕዝቱ ፌስቲቫል ኤርትራውያን ነበርቲ ኣውስትራልያን ኒውዚላንድን ኣብ ከተማ ሜልበርን ብልዑል መዓርግ ተኻይዱ። ካብቲ ቦታ ዝበጽሓና ትሕዝቶ ብመልክዕ ጸብጻብ ተወሃሂዱ ኣሎ። ገረመስቀል ገረዝግሄር ከቕርቦ እዩ። መበል 23 ፈስቲቫል ኤርትራውያን ነበርቲ ኣውስትራልያን ኒውዚላንድን ንያትና ናጽ ሕርያና ኣብ ትሕቲ ዝብል ቴማ ካብ 13 ክሳብ 15 ጥሪ ኣብ ከተማ ሜልበርን ብልዑል ድምቀት ተኻይዱ። ነዚ ባህላዊ መደባት፣ ስእላዊ ምርኢት፣ ታሪኻዊ ህንጻታት ከተማ ኣስመራ፣ ጉዕዞ ሓርነታዊ ቃልስን መስርሕ ህንጸት ሃገርን፣ ሰሚናር ብዛዕባ ህሉው ኩነታት፣ ከምኡውን ንመንእሰያትን ቆልዑን ዘሳትፍ መሰናድኦታት ዘጠቓልል ዓመታዊ ሃገራዊ ምትእኽኻብ፣ ሓላፊ ውድባዊ ጉዳያት ህዝባዊ ግንባር ንዲሞክራስን ፍትሕን ኣቶ ዮሱፍ እድሪስ ሳይቕ እዩ ከፊትዎ። ኣብቲ ሓለፍቲ ኮማትን ውዳቤታትን ከምኡውን ዕዱማት ዝተረኽብሉ መኽፈቲ ስነ ስርዓት፣ ጠቕላሊ ቆንስል ኤርትራ ኣቶ መሓሪ ተኸስተ ኣብ ዘስምዖ ቃል፣ ንትርጉም፣ ዕላማን ኣገዳስነትን ፈስቲቫል ኣብ ምዕቃብ ባህልን ምውርራስ ታሪኽን ክብርታትን ድሕሪ ምግላጽ፣ ነፍሲ ወከፍ መድረኽ ናቱ ዕድላትን ብድሆታትን ስለ ዘለዎ፣ ዜጋታት ሃገራዊ መደባት ንምዕዋት ብንቕሓት ክሳተፉን ኣበርክቶኦም ከዕዝዙን ኣተሓሳሲቡ። ኣቶ መሓሪ ስዒቡ፣ መንእሰያት ኣብ ምውዳብን ትግባርን ናይ ሎሚ ዓመት ፈስቲቫል ንዝረኣይዎ ዕቱብነት ብምምጓስ፣ ብማሕበር ተጠርኒፎም ንዝለዓለ ኣበርክቶ ቅሩብነቶም ከረጋግጹ ብምልባው፣ ነቲ ፈስቲቫል ንምምዕራግ ኣበርክቶ ንዝገበሩ ኣካላት ምስጋና ኣቕሪቡ። ከንቲባ ከተማ ብሬምባንክ ሚስተር ብሩስ ላንክሻየር ብወገኑ፣ ኣብ ኤርትራውያን ንዝረኣዮ ጥምረትን ኣወዳድባን ዘለዎ ኣድናቖት ብምግላጽ፣ ምምሕዳሩ ኣብ ኩሉ ዝውድብዎ መደባት ኣብ ጎኖም ከም ዘሎ ኣረጋጊጹ። ብዘይካዚ፣ ኣቦ መንበር ማሕበረ ኮም ኤርትራውያን ነበርቲ ዞባ ቪክቶርያ ኣቶ ኪዳነ ጉንበት፣ ተራ ማሕበረ ኮም ኣብ ምኹስኳስ ብቑዓት ሃገራውያን መንእሰያት ንምዕዛዝ ስድራ ቤታት ተሳትፎአን ከዕዝዛ ተላብዩ። ሓላፊ ውድባዊ ጉዳያት ህዝባዊ ግንባር ንዲሞክራስን ፍትሕን ኣቶ ዮሱፍ ሳይቕ ንተሳተፍቲ ኣብ ዘካየዶ ሰሚናር፣ ታሪኽ መኸተ ህዝቢ ኤርትራ መመሊሱ ዝኹላዕ ታሪኽ ወለዶታት ከም ዝኾነ ብሰፊሑ ድሕሪ ምግላጽ፣ ኣብ ዝሓለፈ 80 ዓመታት ንዝተራእየ ብድሆታትን ንቕሓት ዝፈጠሮ ሓያል መኸተ ህዝቢ ኤርትራ ኣብ ውሽጥን ወጻእን ዝምልከት ብኣብነታት ዝተሰነየ መግለጺ ኣቕሪቡ። ሓድነት፣ ጥምረትን ምድልዳል መሳርዕን እቲ ዝሓየለ መሳርሒና እዩ ዝበለ ኣቶ ዮሱፍ፣ ኣንጻር እዚ ዝቐንዐ ውዲታት እናመከትናን እናፍሸልናን መደባት ህንጸት ሃገር ንምድንፋዕ ዓጸፋ ክንሰርሕ መድረኽ ዝሓቶ ምዃኑ ብምዝኻር፣ ኣብ ወጻኢ ዝነብሩ ዜጋታት በዚ መርሓ እዚ ተመሪሖም ክነጥፉ ጸዊዑ። ኣብ መወዳእታ ኣቶ ዮሱፍ ካብ ተሳተፍቲ ንዝቐረበ ርእይቶታት ተቐቢሉን ንዝቐረበሉ ሕቶታት መሊሱን። ኣብ ንኡስ ዞባ ባጽዕ ተሳታፍነት ደቂ ኣንስትዮ ኣብ መኣዲ ትምህርትን ተወዳዳርነትን ከምኡውን ቁጽሪ ደቂ ኣንስትዮ መምህራን ዕቤት ከም ዘርኣየ ተገሊጹ። ኣብ ዓመተ ትምህርቲ 2018 2019 ኣስታት 44 ሚእታዊት ዝነበረ ተሳታፍነት ደቂ ኣንስትዮ ኣብ 2022 2023 ናብ 48.7 ሚእታዊት ክብ ከም ዝበለ ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር እስማዒል ሳልሕ ሓቢሩ። ብዘይካዚ ኣብ ዝሓለፈ ኣርባዕተ ኣካዳሚያዊ ዓመታት ቁጽሪ ኣብ ምምህርና ዝነጥፋ ደቂ ኣንስትዮ ካብ 44.4 ሚእታዊት ናብ 85.2 ክብ ከም ዝበለ ዝጠቐሰ መምህር እስማዒል፣ እዚ ኣብ ምትብባዕ ደቂ ኣንስትዮ ተምሃሮ እወታዊ ጽልዋ ከም ዝገበረ ኣነጺሩ። ኣብቲ ንኡስ ዞባ ምዕሩይ ዝርግሐን ተባጻሕነትን ኣገልግሎት ትምህርቲ ከም ዘሎ፣ ንቕሓትን ግንዛበን ሕብረተሰብ ድማ ብኡ መጠን እናዓበየ ብምምጽኡ፣ ኣብ መስርሕ ምምሃርን ምስትምሃርን ዓቢ ድርኺት ይፈጥር ከም ዘሎ ብተወሳኺ ኣብሪሁ። ንልዕሊ 20 ዓመት ኣብ ሞያ ምምህርና ዝነጠፋ ርእሰ መምህር መባእታ ቤት ትምህርቲ ሳሊና መምህር መርየም ማሕሙድን ርእሰ መምህር መባእታ ቤት ትምህርቲ ኩትሚያ መምህር ሳዕድያ ሓሰንን ብወገነን፣ ኣብ ጽላት ትምህርቲ ዝግበር ዘሎ ወፍሪ ንተሳትፎን ተወዳዳርነትን ደቂ ኣንስትዮ ብሓፈሻ፣ ኣብ ሞያ ምምህርና ከኣ ብቐንዱ ምቹእ ባይታ ፈጢሩ ከም ዘሎ ብምግላጽ፣ ወለዲ ንደቂ ኣንስትዮ ደቆም ናብ መኣዲ ትምህርቲ ክልእኹ ጸዊዐን። ኣብ ንኡስ ዞባ ባጽዕ 12 ናይ ቅድመ ትምህርቲ፣ 11 ናይ መባእታ፣ ሸውዓተ ናይ ማእከላይ፣ ከምኡውን ክልተ ናይ ካልኣይ ደረጃ፣ ብጠቕላላ 32 ኣብያተ ትምህርቲ ኣለዋ። ኣብ ምምሕዳር ከባቢ ሓሻይ ኣብ ድሕነት ኣደን ህጻንን ብዝካየድ ዘሎ ጻዕሪ ሸፈነ ክትትል ቅድምን ድሕርን ሕርሲ 95 ሚእታዊት ከም ዝበጽሐ ተገሊጹ። ሓላፊ መደበር ጥዕና ሓሻይ ነርስ መወልዳን መንሱር ኣቡበከር ሽንካሓይ ንኤሪና ኣብ ዝሃቦ ሓበሬታ፣ ኣብታ መደበር ጥዕና ዝነበረ ሕጽረት መስመር ማይን ጸሓያዊ ጸዓትን ምፍትሑ ከጓንፍ ዝጸንሐ ሽግራት ከም ተቓለለ ብምሕባር፣ ሸፈነ ክታበት ህጻናት እውን 95 ሚእታዊት ከም ዝበጽሐ ኣረዲኡ። ሰብ ሞያ ጥዕና ብዘካየድዎ ስሩዕ ኣስተምህሮታትን ጎስጓሳትን ትግባረ ከም ዝመርሖ መደባት ከባቢያዊ ጽሬት ልዕሊ 70 ሚእታዊት ከም ዝበጽሐ፣ ተርእዮ ተመሓላለፍቲ ሕማማት እውን ኣብ ዝተሓተ ደረጅኡ ከም ዝወረደ ጠቒሱ ድማ፣ ኣብዚ ዓመት እዚ ብዝለዓለ ክድፍኣሉ መደብ ከም ዘሎ ኣብሪሁ። ነርስ መወልዳን መንሱር ኣብ መወዳእታ፣ ንስራሕ ብኣሉታ ዝጸሉ ዘሎ እርጋን መደበር ጥዕና፣ ይቕሬታ፣ እርጋን መደበር ጥዕናን ዘይምህላው ቀጽርን ቆላሕታ ክግበረሉ ኣዘኻኺሩ። ንነበርቲ ምምሕዳራት ከባቢ ሓሻይ፣ ባዶብን ሸላብን ኣገልግሎት እትህብ መደበር ጥዕና ሓሻይ፣ ካብ ከተማ ሓጋዝ ንሸነኽ ሰሜናዊ ምዕራብ 20 ኪሎ ሜተር ርሒቓ ትርከብ። ኣብ ንኡስ ዞባ ሎጎ ዓንሰባ ኣፍልጦ ሕጊ ኣብ መንእሰያት ተምሃሮ ክብ ንምባል፣ ከምኡውን ብስነ ምግባር ተኾስኪሶም ንዓብዩ ዝሕግዝ ኣስተምህሮ ኣብ ኣብያተ ትምህርቲ ማእከላይን ካልኣይን ደረጃታት ተዋሂቡ። ኣዛዚ መደበር ፖሊስ መቐርካ ካፕቴን ኪዳነ ፍትዊ ኣብ ዝሃቦ ኣስተምህሮ፣ መንእሰያት ተምሃሮ ካብ ገበን ተሓይቦም ኣብ ምክልኻሉ ተርኦም ከዕዝዙ፣ ሓሓሊፍካ ኣብ ውራያትን ጽምብላትን ዝረአ ረብሻ ክእረም፣ ከምኡውን ሓደጋታት ትራፊክ ንምንካይ ክግበር ኣብ ዘለዎ ጥንቃቐታት ዘጠቓልል ነጥብታት ብዕምቆት ድሕሪ ምዝታይ፣ ሕጊ ዘይምፍላጥ ካብ ተሓታትነት ከም ዘየድሕን ኣስሚሩሉ። ሓላፊ ምክልኻል ገበን ሰርጌንተ መንግስታብ ዘርእዝጊ ብግዲኡ፣ ንተርእዮ ገበናትን በደላትን በብዓይነቱን ክብደቱን ድሕሪ ዝሃቦ መብርሂ፣ ተጠቀምቲ ብሽክለታ ተምሃሮ ሕግታት ትራፊክ ብምልኣት ከተግብሩ፣ ካብ ወልፍታት ተቖጢቦም ድማ ኣመት ትምህርቶም ክገብሩ ጸዊዑ። መምህራን ድማ ተመሳሳሊ ኣስተምህሮታት ኣብ ስርሖም ዓቢ ኣስተዋጽኦ ስለ ዘለዎ ክድፍኣሉ ኣዘኻኺሮም። ኣብ መወዳእታ ካፕቴን ኪዳነ ፍትዊ ካብ ተምሃሮ ኣብ ዝቐረበሉ ሕቶታትን ርእይቶታትን መብርሂ ሂቡ። ኣብ ንኡስ ዞባ ዓዲ ዃላ ብሞያ ዝሰልጠኑ 339 ተምሃሮን ጽጉማት ኣለይቲ ስድራን ብ12 ጥሪ ተመሪቖም። እቲ ካብ ክልተ ሰሙን ክሳብ ሰለስተ ኣዋርሕ ዝዝርጋሕ ብክልሰ ሓሳብን ግብርን ዝተዋህበ ስልጠና፣ ምዝርጋሕ መስመራት ኤሌክትሪሲቲ፣ ቀዳማይ ረድኤት፣ ምርባሕ ደርሁን ማሕበራዊ ስነ ፍልጠትን ዘጠቓለለ እዩ ነይሩ። ሓላፊ ሃማመተ ዞባ ደቡብ መንእሰይ ግርማይ ገብሩ፣ እቲ ስልጠና መቐጸልታ ናይቲ ዓቕሚ መንእሰያት ንምምዕባል ዝካየድ ዘሎ ጻዕሪ ምዃኑ ጠቒሱ፣ ሰልጠንቲ ኣብ ቦታ ስራሕ ዕዉታት ንክኾኑ ሓያል ጻዕሪ ከካይዱ ኣዘኻኺሩ። ኣመሓዳሪ ንኡስ ዞባ ዓዲ ዃላ ኣቶ ዓንደ መስቀል ኣድሓኖም ድማ፣ ሃማመተ ንዘሰላስሎ ዘሎ መደባት ብምሙጋስ፣ ሰልጠንቲ ብዝረኸብዎ ዕድል ህይወቶም ንኽቕይሩ ክነጥፉን ከባቢኦም ብእወታ ክጸልዉን ኣተሓሳሲቡ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ማይ ምነ ብውዳበ መንእሰያት ሰራሕተኛታት ኣብ ዝተኻየደ ጎስጓስ፣ መንእሰያት ተምሃሮ ኣብ ትምህርቶም ብምድሃብ ፍልጠት ክድልቡን ስነ ምግባር ሕብረተሰቦም ብዝግባእ ክላበሱን ከም ዝግባእ ተሓቢሩ። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። ኣስታት ክልተ ሲሶ ሃብቲ ዓለም ኣብ ኢድቶም 1% ካብ ጠቕላላ ህዝቢ ዘቖሙ ሃብታማት ኣትዩ ከም ዘሎ ጸብጻባት ሓቢሮም። እቲ ኣሃዝ ክልተ ዕጽፊ ናይቲ ትሑት ኣታዊታት ዘለዎ ህዝቢ ዓለም ዝውንኖ ቁጠባ ምዃኑ እዮም እቶም ጸብጻባት ብተወሳኺ ዘነጽሩ። ብቁጠባ ናይ ዝተጸገሙ ሰባት ቁጽሪ እናዓበየ ኣብ ዝመጻሉ ዘሎ እዋን፣ ብኣንጻሩ ኣታዊታት ናይቶም ሒደት ሃብታማት መዓልታዊ ብ2.7 ቢልዮን ዶላር ከም ዝውስኽ ኣብቲ ጸብጻብ ተጠቒሱ ኣሎ። ፍልልያት ንምጽባብን ጽጉማት ንምርዳእን ኣብ ልዕሊ እቶም ሃብታማት ቀረጽ ምውሳኽ እዋኑ ምዃኑ ክኢላታት ቁጠባ ይመኽሩ። ኣብ ኣታዊታት ናይቶም ሃብታማት ዝውሰኽ 5% ቀረጽ ዓመታዊ 2 ቢልዮን ሰባት ካብ ድኽነት ከውጽእ ከም ዝኽእል እዮም እቶም ክኢላታት ዝጠቕሱ። ቁጠባዊ ዘይምዕሩይነት ዓለምና በብዓመቱ እናወሰኸ ይመጽእ ከም ዘሎ እቶም ክኢላታት ብተወሳኺ ይሕብሩ። መንግስቲ ፔሩ ኣብ ሃገሩ ተወሊዑ ንዘሎ ናዕብን ዕግርግርን ንምህዳእ ንዝኣወጆ ህጹጽ ናይ እዋን ሓደጋ ድንጋገ ብ30 መዓልታት ኣናዊሕዎ። እቲ መንግስቲ ነዚ ስጉምቲ እዚ ዝወሰደ ንልዕሊ ሓሙሽተ ሳምንታት ዝቐጸለ ናዕቢ እናሰፍሐ ይመጽእ ከም ዘሎ ብምጥቃስ እዩ። ብዘይካዚ እቲ መንግስቲ ኣብ ዓበይቲ ከተማታት ሃገሩ ጽኑዕ ሰዓታት እቶ እቶ ከም ዝኣወጀ ኣፍሊጡ ኣሎ። ነቲ ተኣዊጁ ዘሎ ድንጋገን ሰዓታት እቶ እቶን ኣብ ልዕሊ ዝጠሓሱ ወገናት ተሪር ስጉምቲ ክውሰድ እዩ መንግስቲ ፔሩ ኣዚዙ ዘሎ። እዚ ንፕሬዚደንት ዲና ቦልዋርተ ዝቃወም ሰልፍታት ናብ ናዕቢ ድሕሪ ምምርሑ ልዕሊ 40 ሰባት ከም ተቐትሉን ከቢድ ቁጠባውን ንዋታውን ክሳራታት ከም ዝወረደን ይግለጽ። ሰልፈኛታት ፕሬዚደንት ቦልዋርተ ካብ ስልጣና ክትወርድ እዮም ዝጽውዑ ዘለዉ። ቀንዲ መንቀሊ ናይቲ ናዕቢ ባይቶ ፔሩ ፕሬዚደንት ንዝነበረ ፔድሮ ካስቲሎ ካብ ስልጣኑ ብምእላይ ንዲና ቦልዋርተ ናብ ስልጣን ድሕሪ ምምጽኡ ምዃኑ እዩ ዝጥቀስ። እቲ ናዕብን ዕግርግርን ኣብ ታሪኽ ፔሩ ዝኸፍአ ምዃኑ እዮም ጸብጻባት ዝሕብሩ። ኣብ ዲሞክራሲያዊት ሪፐብሊክ ኮንጎ ተኸሲቱ ዘሎ ወተሃደራውን ጸጥታውን ቅልውላው ሽበራዊ ጉጅለ ዳዕሽ ኣብታ ሃገር ከስፋሕፍሕ ባይታ ከም ዝፈጠረ ተገሊጹ። እዚ ዝተሓበረ እቲ ዕጡቕ ጉጅለ ትማሊ 15 ጥሪ ኣብ ምብራቓዊ ሸነኽ እታ ሃገር ብዘካየዶ መጥቃዕቲ ህይወት ሓያሎ ሰባት ድሕሪ ምጥፍኡ እዩ። በቲ ሽበራዊ ፍጻመ ብውሕዱ 20 ሰባት ከም ተቐትሉ ዝጠቐሱ ሰብ መዚ ኮንጎ፣ ህሱያት ዝርከቦም ልዕሊ 40 ቆሲሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ኣሚቶም ኣለዉ። እቲ መጥቃዕቲ ኣብ ምብራቓዊ ሸነኽ እታ ሃገር ንዘሎ ኩሉ መዳያዊ ቅልውላው መሊሱ ኣኽሪርዎ ከም ዘሎ ናይ ቀረባ ተዓዘብቲ ይገልጹ። ኣብ ዲሞክራሲያዊት ሪፐብሊክ ኮንጎ ሽበራ ንምግታእ ብዝብል ዕላማ ገዚፍ ኣህጉራዊ ዓቃብ ሰላም ሓይሊ ተዋፊሩ እኳ እንተሎ፣ ዛጊት ንዕላምኡ ዝበቅዕ ኣበርክቶ ከም ዘይገበረ ጸብጻባት የረድኡ። ኣብ ቻይና ኣብ ዝሓለፈ ሓሙሽተ ሳምንቲ ምስ ኮቪድ-19 ብዝተኣሳሰረ ኣስታት 60,000 ሰባት ከም ዝሞቱ ሃገራዊ ኮሚሽን ጥዕና እታ ሃገር ብ15 ጥሪ ኣፍሊጡ። እቲ ኮሚሽን ኣብ ዝሃቦ መግለጺ፣ ካብቶም ግዳያት እቶም 5,503 ብቐጥታ በቲ ሕማም ድሕሪ ምጥቅዖም ዝሞቱ ክኾኑ እንከለዉ፣ እቶም ዝተረፉ ግን በቲ ቫይረስን ካልእ ውሽጣዊ ሕማማትን ብዘስዓበሎም ጥዕናዊ ጸገማት ህይወቶም ከም ዝሰኣኑ ኣነጺሩ። ሃገራዊ ኮሚሽን ጥዕና ቻይና ገምጋማዊ ዕድመ ናይቶም ዝሞቱ ልዕሊ 80 ዓመት ምዃኑ ገሊጹ። ዝለዓለ ጥርዚ ናይቲ ኣብታ ሃገር ተኸሲቱ ዝጸንሐ ለበዳ ኮቪድ-19 ከም ዝሓለፈ ዝጠቐሰ ሃገራዊ ኮሚሽን ጥዕና ቻይና፣ ካብ 12 ጥሪ ብጠቕላላ 105,000 ብኸቢድ ሓሚሞም ኣብ ትካላት ጥዕና ዝተዓቕቡ ከም ዘለዉ፣ እዚ ድማ ካብ ቅድሚኡ ዝነበረ ሰሙን ብ18% ዝነከየ ምዃኑ ሓቢሩ። ብመሰረት ኣህጉራዊ ጸብጻብ ጥዕና፣ ኣብ ቻይና ጠቕላላ ምስ ለበዳ ኮቪድ-19 ብዝተኣሳሰር ናይ ዝሞቱ ሰባት ቁጽሪ ክሳብዚ ሓድሽ ወግዓዊ ጸብጻብ ዝገሃድ ኣስታት 34,000 እኳ እንተጸንሐ፣ ኣብዚ እዋን እዚ ናብ ኣስታት 100,000 ክጸጋጋዕ ከም ዝኽእል እዩ ዝእመት። ኣብ ኣሜሪካ ቁጽሪ ምስ ኮቪድ-19 ብዝተኣሳሰር ህይወቶም ዝሰኣኑ ሰባት ኣስታት 1.09 ሚልዮን ሰባት ከም ዝበጽሐ ጸብጻባት ይሕብሩ። ቁጠባ ሩስያ ኣቐዲሙ ትንቢት ካብ ዝተገብረሉ ኣብ ዝሓሸ ኣቃውማ ከም ዘሎ ፕሬዚደንት ቭላድሚር ፑቲን ትማሊ 15 ጥሪ ምስ ማዕከናት ዜና ሃገሩ ኣብ ዝገበሮ ቃለ መሕትት ገሊጹ። መጠን ሽቕለት ኣልቦነት ኣብ ታሪኽ እታ ሃገር ኣብ ዝተሓተ ደረጃ ከም ዝርከብ፣ ከምኡውን መጠን ዝቕባብ እውን ዝተሓተ ምዃኑ ዝጠቐሰ ፕሬዚደንት ፑቲን፣ ኣብ ቀዳማይ ርብዒ ናይዚ ዓመት እዚ ካብ 11.9% ናብ 5% ክጎድል ትጽቢት ከም ዝግበር ኣሚቱ። ኣብ 2022 ምስ ምውላዕ ኲናት ዩክሬን መጠን ዝቕባበ ኣብ ሩስያ ናብ ልዕሊ 17.8% ዓሪጉ እኳ እንተነበረ፣ መንግስቲ ሩስያ ዝወሰዶ ስጉምትታት ግን ኣብ ምርግጋእ ናይቲ ቁጠባ ልዑል ኣስተዋጽኦ ከም ዝነበሮ እዩ ዝሕበር። ብዘይካዚ መንግስቲ ሩስያ ዘቤታዊ ፍርያት ንምዕባይ ዝወሰዶ ስጉምትታትን ንዘቤታውን፣ ይቕሬታ፣ ንዘቤታውያን ኣፍረይቲ ዝገበሮ ምትብባዕን ኣብ ምርግጋእ ዋጋታት ዘይነዓቕ ኣበርክቶ ከም ዝነበሮ እዩ ዝሕበር። ሩስያ ነቲ ናብ ሃገራት ምዕራብ ብሓፈሻ ናብ ኤውሮጳ ድማ ብፍላይ ዝነበረ ዕዳጋ ናብ ሃገራት ኤስያን ቻይናን ብቐንዱ ኣቕኒዓቶ ከም ዘላ እዩ ዝግለጽ። ኣብ ክፍለ ሃገር ካሊፎርኒያ ሕቡራት መንግስታት ኣሜሪካ ተኸሲቱ ዘሎ ህቦብላዊ ማዕበል ዘስዓቦ ሓደጋታት ዕለቕለቕ ዘውርዶ ሰብኣውን ንዋታውን ክሳራታት ከም ዝወሰኸ ተቓሊሑ። ኣብ ሰፊሕ ክፋልቲ ክፍለ ሃገር ዜጋታት ናብ ውሑስ ቦታ ክጉዕዙ ትእዛዝ ክመሓላለፍ እንከሎ፣ ካብ ዝሓለፈ ወርሒ ታሕሳስ ብሓደጋታት ውሕጅን ዕለቕለቕን 19 ሰባት ህይወቶም ከም ዝሰኣኑ ተሓቢሩ። ሰፊሕ ናይ ሕርሻ መሬት ብሓፈሻ፣ ሕርሻታት ወይኒ ድማ ብቐንዱ ብምዕልቕላቑ ኣብ ቁጠባ ከቢድ ሃስያ ከም ዝወረደ ተገሊጹ። ተወሳኺ ህቦብላዊ ማዕበል ከጋጥም ከም ዝኽእል ዝጠቐሱ ሰብ መዚ ሲቪላዊ ድሕነት፣ ዜጋታት ክወርድ ዝኽእል ዕንወት ንምክልኻል ቅድመ ምድላዋት ከሐይሉ ጸዊዖም ኣለዉ። መንግስቲ ኣሜሪካ ንሓያሎ ዝተሃስያ ምምሕዳራት ከባቢ ንምሕጋዝ ፌደራላዊ ደገፍ ክግበር ወሲኑ ኣሎ። ዝኸበርኩም ተኸታተልቲ፣ ዜና ንምፍጻም ኣርስታቱ። ፌስቲቫል ኤርትራውያን ነበርቲ ኣውስትራልያን ኒውዚላንድን ኣብ ከተማ ሜልበርን ብልዑል ድምቀት ተኻይዱ። ኣብ ንኡስ ዞባ ባጽዕ ተሳታፍነት ደቂ ኣንስትዮ ኣብ መኣዲ ትምህርቲ ዕቤት ኣርእዩ። ኣብ ሓሻይ ሸፈነ ክትትል ቅድምን ድሕርን ሕርስን ክታበት ህጻናትን 95 ሚእታዊት በጺሑ። ኣስታት ክልተ ሲሶ ሃብቲ ዓለም ኣብ ኢድቶም 1 ሚእታዊት ካብ ጠቕላላ ህዝቢ ዘቖሙ ሃብታማት ከም ዘሎ ተገሊጹ። መንግስቲ ፔሩ ናዕብን ዕግርግርን ንምህዳእ ንዝኣወጆ ህጹጽ ናይ እዋን ሓደጋ ድንጋገ ኣናዊሕዎ። ኣብ ዲሞክራሲያዊት ሪፐብሊክ ኮንጎ ተኸሲቱ ዘሎ ቅልውላው ሽበራዊ ጉጅለ ዳዕሽ ከስፋሕፍሕ ባይታ ከም ዝፈጠረ ተገሊጹ። ዝኸበርኩም ተኸታተልቲ፣ ዜና ተፈጺሙ። ምስ ተረፉ መደባትና።